መዝሙር ዳዊት ምዕራፍ 64። ኦ ኣምላኽ፣ ክምህለል ከለኹ ድምጸይ ስማዕ፣ ንህይወተይ ካብ ፍርሃት ጸላኢ ሓልዋ። ካብ ሕቡእ ምኽሪ ሕሱማት፣ ካብ ህውከት ገበርቲ እከይ ሰውረኒ። ካብቶም ኣብ ሕቡእ ቦታ ንንጹህ ኪወግኡስ መላሕሶም ከም ሰይፊ ዝስሕሉ፣ ፍላጻታቶም መሪር ቃላት ዘዝግቡ ሰውረኒ። ብድንገት ይወግኡ ኣለዉ፣ ኣይፈርሁን ድማ። ኣብ እኩይ ሃቐና ይጸንዑ፣ መፈንጥራ ኸጻውዱስ ይመኽሩ፣ መን ከይርእየና ይብሉ ኣለዉ። እከይ ሓሰቡ፣ ኣዝዮም መርመሩ፣ ነቲ እተመርመረ ምኽሪ ኸኣ ፈጸሙ። ውሽጢ ነፍሲ ወከፍን ልቡን ዓሚቕ እዩ። ኣምላኽ ይወግኦም፣ ድንገት ብፍላጻ ይቖስሉ፣ ይወድቁ። መላሕሶም ዝበሎ ናብኦም ይምለስ። ዝርእዮም ዘበለ ርእሱ ኽንቕንቕ እዩ። ኵሎም ሰባት ከኣ ኪፈርሁ፣ ንግብሪ ኣምላኽ ድማ ኸዘንትዉ፣ ንዕዮኡ እውን ከስተብህሉ እዮም። ጻድቕ ብእግዚኣብሄር ኪሕጐስ፣ ኣብኡ ኸኣ ኪውከል፣ ቅኑዓት ልቢ ዘበሉ እውን ኪሕበኑ እዮም።